ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ከም ዝሓጀጁ። እሱ ኸዓ እቲ መቐጸልታ ነቲ ዝጀመርናዮ ብዛዕባ ሂጅረት ነቢይ ሰለላሁ ዐለይሂ ወሰለም፣ ከመይ ገይሮም ሃጅሮም ካብ መዲና ናብ መካ፣ በየናይ መንገዲ ከይዶም፣ መዲና ሙነወራ ምስ ኣተው እውን ከመይ ነይሩ እቲ ስርሖም፣ ወመዲና እውን እንታይ ኣካቢብዋ ከም ምዃኑ ብዛዕባ ናይ ጂኦግራፊ ተዛሪብና። ብተወሳኺ ከዓኒ ናይ ውግእ ዘካየድዎ ሰይድና መሓመድ ሰለላሁ ዐለይሂ ወሰለም 8 ዓመት ብዛዕባኡ እውን ተዘራሪብና። ብድሕሪኡ ብጀካ ሓጀተል ወዳዕ ካልእ ኣይተረፈናን። ብድሕሪ ሓጀተል ወዳዕ ወፋት ናይ ሰይድና መሓመድ ሰለላሁ ዐለይሂ ወሰለም ማለት እዩ። ወሎማዓንቲ ኢንሻ ኣላህ ብዛዕባ ናይ ሓጀተል ወዳዕ ክንዛረብ ኢና። ምሳና ኣሎ ኸሪጣ። ኢንሻ ኣላህ ኣብዚ ኸሪጣ ጌርና ክነረድእ ንሰብ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ከም ዝሓጀጁ። ጠብዓን እቲ ሓጅ ትፈልጥዎ ኢኹም፣ ሩክን ኣልኻምስ ምን ኣርካን ኢስላም፣ ሓምሻይ ዓንዲ ናይ እስልምና ከም ምዃኑ፣ ሓጅ ንኽትሕጅጅ ትፈልጥዎ ኢኹም፣ ኣይጠፍኣኩምን እዩ። ወሰይድና መሓመድ ሰለላሁ ዐለይሂ ወሰለም ብድሕሪ ሂጅራ ብፍጹም ኣይሓጀጁን። እዚኣ እያ ነይራ እታ ሓጅ ናቶም መጀመርያን መጨረስታን። ሓንቲ ሓጅ ጥራይ እዮም ሓጂጆም ሰይድና መሓመድ ሰለላሁ ዐለይሂ ወሰለም። እወ ቅድሚ ሂጅራ ሓንቲ ሓጅ ሓጂጆም ነይሮም። ኣብ ግዜ ልኡኽ ረቢ ምስ ኮኑ ኣብተን 12 ዓመት ናይ ንቡዋ፣ ሸዓ እውን ሓንቲ ሓጅ ሓጂጆም ነይሮም። ላኪን ብድሕሪ ኣልሂጅራ ብጀካ እዚኣ ሓጀተል ወዳዕ ትበሃል ሓጂጆም ኣይፈልጡን እዮም ነይሮም። ባር ሰይድና መሓመድ ሰለላሁ ዐለይሂ ወሰለም ንኹሉ ሰብ ኣዋጅ ገይሮም፣ እዚ ዓመት እዚ መበል 10 ናይ ሂጅራ ይሕጅጅ ኣለኹ ኢሎም ኣዋጅ ገይሮም። እሱ ኸዓ ኩሉ ጀዚረት ኣልዓረብ ሰይድና መሓመድ ዐለይሂ ሰላቱ ወሰላም ካብ ሽርኪ ምስ ኣጽረይዎ፣ ሽርኪ ወሙሽሪክ ዝበሃል ሰብ ምስ ጠፍአ ወይ ምስ ጸፈፈ እምበኣር ኢሎም፣ ልብዘበን ኣነ ክሕጅጅ ኢሎም ኣዋጅ ገይሮም። ፈኩሎም እቶም ሰብ ክሕጅጁ ዘለዩ ምስ ሰይድና መሓመድ ሰለላሁ ዐለይሂ ወሰለም ተበጊሶም፣ ናብ ገጾም ንመዲና ሙነወራ፣ ገሊኦም ከኣ ናብ ዘልሑለይፋ፣ ገሊኦም ከኣ ናብ ሰይድና መሓመድ ሰለላሁ ዐለይሂ ወሰለም ተወጊሆም ንብለኩም። እሱ ኸዓ ናብ መዲና ማለት እየ። ገሊኦም ናብ መዲና፣ ገሊኦም ናብ ዘልሑለይፋ፣ ገሊኦም ከኣ ኣብ መንገዲ እንዳኸዱ ከለዉ ሰይድና መሓመድ ዐለይሂ ሰላቱ ወሰላም ምስኦም ተራኺቦም። ሕጂ ሰይድና መሓመድ ሰለላሁ ዐለይሂ ወሰለም ኣብ ገዝኦም ኣብ መዲና ሙነወራ ቅድሚ ምብጋሶም ኹጥባ ገይሮም፣ ንሰብ ምሂሮም። እወ። ሰይድና መሓመድ ዐለይሂ ሰላቱ ወሰላም፣ እወ፣ ኹጥባ ጀሚሮም ንብለኩም። እዛ ኻሪጣ ዘላ ምሳና ክትሕብረና እያ ማለት እዩ። ብዕለት 25 ወይ 24 ናይ ዙልቅዕዳ ሰይድና መሓመድ ሰለላሁ ዐለይሂ ወሰለም ኣብ መዲና ኣልሙነወራ ተኸዲኖም፣ እወ፣ ኣስጊዶሞም ንሰሓባ ርድዋኑላሂ ዐለይሂም ኣርባዕተ ረክዓ። ብድሕሪኡ ሰይድና መሓመድ ዐለይሂ ሰላቱ ወሰላም ተሓጺቦም፣ ተኸዲኖም፣ ምስ ኣንስቶም እውን፣ እተን ትሽዓተ ኣንስቲ እውን ደቂሶም። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ስትና ዓኢሻ ብጨና ገይረን ነስኒሰን ንሰብኣየን ማለት እዩ። ወሰይድና መሓመድ ሰለላሁ ዐለይሂ ወሰለም እምበኣር ካብኡ ንንዮ ተበጊሶም ናብ ዘል ሑለይፋ። ሕጂ ኣብዚ ጠብዓን ንዙልሑለይፋ ንክኸዱ እንምኡ ሓደ ሰብኣይ ሓቲትዎም፣ ያ ረሱለላህ፣ እንታይ ትእዘና? ካበይ ንሕናሲ ኢሕራም ክንገብር? ፈሰይድና መሓመድ ዓለይሂ ሰላቱ ወሰላም መሊሱሎም፣ يهل أهل المدينة من ذي الحليفة ويهل أهل الشام من الجحفة ويهل أهل نجد من قرن ويهل أهل اليمن من يلملم። እዚ መዋቂት ኣልሓጅ ይበሃል። ኣህል መዲና ዘልሑለይፋ ጅርአዩ። ዘልሑለይፋ ምሳና እዚ ኢናልኩም። እዚ ኣልመዲና ኣልሙነወራ ይበሃል። ወዘልሑለይፋ ከዓ እዚ እዩ። ያኒ 10 ኪሎ፣ 12 ኪሎ ሜትር ይርሕቕ ካብ መዲና ኣልሙነወራ። እዚ ሕጂ ኣልመዲና ሙነወራ፣ እዚ ድማኒ ዘልሑለይፋ፣ ሚቃት ኣህል ኣልመዲና። ካብዚ ቦታ እዚ ኢሕራም ክገብሩ ዝግብኦም ኣህል ኣልመዲና ማለት እዩ። ተማም፣ በርሃልኩም ተልዩ እዚ ትሪእዎ ዘለኹም፣ ከምዚ ሕጂ ኣብዚ ኸሪጣ ዝውድሓልኩም ዘለኹ። እወ። ከምዚ ገይሮም መሊሶም ሰይድና መሓመድ ሰለላሁ ዐለይሂ ወሰለም። ሓደ ሰብኣይ እውን ሓቲትዎም፣ እንታይ ክንክደን ያ ረሱለላህ ምስ በሎም፣ ሰይድና መሓመድ መዲና ሙነወራ ኢሎሞ፣ لا تلبسوا القمص ولا السراويلات ولا العمائم ولا البرانس إلا أن يكون أحد ليست له نعلان فليلبس الخفين وليقطع أسفل من الكعبين ولا تلبسوا شيئا مسه زعفران ولا الورس ولا تنتقب المرأة المحرمة ولا تلبس القفازين. رواه البخاري. እዚ ሰይድና መሓመድ ሰለላሁ ዐለይሂ ወሰለም ኣገባብ ናይ ክዳን እንታይ ከም ትኽደኑ፣ እንታይ ክንክደን ኢሎም ምስ ሓተቱ፣ በዓል ከሚቻ፣ ስሬታት፣ ዕማመት፣ ወከምዚ ቀሙሽ ዓረብ፣ ከምኡ እውን ሳእኒ ከይትኽደኑ፣ ኢላ እንተ ደኣ ስኢንኩም ሳእኒ፣ ከምኡ እውን እዚ ቦት ናይ ሳእኒ ከይትኽደኑ፣ ድሕሪ ደኣ ናይ ሳእኒ ስኢንኩም፣ ከምዚ ሸበጥ ዓዲ፣ በኣር ኹፈይን ብቆርበት ተሰርሐ ሳእኒ ኣሎ፣ ትኽደንዎ ምንም ሽግር የለን። ላኪን ብድሕሪኡ እቲ ታሕታይ ዓጽሚ ዘሎ ዕንቅር ዕንቅሪት ኢኹም ትብልዎ፣ እሱ ክቆርጾ ኣለዎ፣ ምእንትን ከም ሸበጥ ክመስል። ከምኡ እውን ጨና ዝተነስነሰ ክዳን ከይትኽደኑ፣ ሰበይቲ ድማ ገጻ ክትሽፍን የብላን፣ ወኢዳዋ ኸዓ ጉፋዛት፣ እዚ መሕብኢ ናይ ኢድ ክትክደን የብላን ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ወቅድሚ ምውፅኦም ካብ መዲና ኣልሙነወራ ንዱባዓ ብንት ዙበይር ረኺቦማ። ፈኢሎማ፣ እሂ ምሳና ክትሕጅጂ ዲኺ? ኢላቶም፣ ወላሂ ኣነ ሓሚመ እየ ዘለኹ፣ ኣይጥዕመንን እዩ። ዳሕራይ ኢሎማ ሰይድና መሓመድ፣ حجي واشترطي، قولي اللهم محلي حيث حبستني። ወዚ ሓዲስ እዚ ንዝኾነ ሰብ ክሕጅ ዝደለየ ሕማም ዘለዎ ወይ ዝኾነ ነገር ዘፍርሖ ኣብ መንገዲ ነዚ ነገር እዚ ክብል ይኽእል፣ لبيك اللهم حجا، اللهم فإن حبسني حابس فمحلي حيث حبستني ኢልካ ትብል። እዚኦም ሰይድና መሓመድ ነጊሮማ ነዛ ሰበይቲ እዚኣ። ወብዕለት ሓሙሽተ መዓልቲ ክተርፋ ከሎ ዝልቅዒዳ፣ ያኒ 24 መዓልቲ ካብ ዝልቅዒዳ፣ ሰይድና መሓመድ ሰለላሁ ዐለይሂ ወሰለም ከምቲ ዝበልኩኹም ኣርባዕተ ረክዓ ሰጊዶም ዙህሪ፣ ወብድሕሪኡ ክዳኖም ተኸዲኖም ናብ ዘልሑለይፋ ኸይዶም። ወኣብ ዙልሑለይፋ ሰጊዶም ሰይድና መሓመድ ሰለላሁ ዐለይሂ ወሰለም ሓሙሽተ ወቕቲ ድሕሪ ሰላት ኣልፈጅር ምስ ኮነ ወይ ድሕሪ ሰላት ዙህሪ ናብ መከል ሙከረማ ተጓዓዙ። ሕጂ ክጓዓዙ እንከለዉ ኢሎም ሰይድና መሓመድ፣ أتاني الليلة آت من ربي فقال: صل في هذا الوادي المبارك وقل عمرة في حجة. ኢዘን እዚ ነገር እዚ ከምዚ ገይሮም ክኸዱ እንከለዉ ሰይድና ሙሓመድ ኣብዚ ቦታ እዚ ዋዲ ልዓቂቅ ዝበሃል ኣሎ። ኣብዚ ቦታ እዚ፣ እዚ ዋዲ ሙባረክ፣ ሙባረክ ዝኾነ ዋዲ እዩ። صل ركعتين وقل حجة في عمرة. ፈሰይድና ሙሓመድ ሰለላሁ ዐለይሂ ወሰለም እቲ ሓጅ ናቱ ሓጅ ቃሪን እዩ ነይሩ። ፈኣብዚ ቦታ እዚ እምበኣር እንዳኸዱ እንከለዉ حجة في عمرة ኢልዎ መለክ። ወኣብ ድሕሪኡ ሰይድና መሓመድ ዓለይሂ ሰላቱ ወሰላም፣ ግመሎም ተቐሪባትሎም መጺኣ። ፈሰይድና መሓመድ ዓለይሂ ሰላቱ ወሰላም፣ ብወገና ምልክት ገይሮምላ ወክልተ ሳእኒ ኣሲሮምላ ምእንትን ናይ መካል ሙከረማ ሃዲ ከም ምዃኑ ንኽትፍለጥ፣ ብኡ ንኽትፍለጥ። እዚ እዩ እቲ ኣገባብ ናይ ዓረብ ቀደም ነይሩ። ዝኾነ ነገር ንመካ ክኸይድ ተደኣ ኮይኑ፣ ብሓደ ወገን ቁሩብ ጥባሕ ገብሩሉ፣ ወነፍሲ ወከፍ ድማ ሳእኒ ሰቕሉሉ። እዚ ነገር እዚ ብልፍዕል ናይ ተዕሽሙ ከም ምዃኑ የረድእ ማለት እዩ ናይ መካ። ወሰይድና መሓመድ ዓለይሂ ሰላቱ ወሰላም ድሕሪኡ ግመሎም ምስ ተሰቐሉ፣ ወግመሎም ድማ ያኒ ሙተዋዲዓ ዝኾነት ግመል እያ ነይራ፣ ፈኣልቀስዋ ትበሃል። ፈሰይድና መሓመድ ሰለላሁ ዐለይሂ ወሰለም لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك እንዳበሉ ከይዶም። ከምኡ እውን ይብሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም لبيك إله الحق لبيك ወከምዚ እንዳበሉ። رواه النسائي وابن ماجه. ከምኡ እውን ኢሎም ሰይድና መሓመድ ሰለላሁ ዐለይሂ ወሰለም ما من مسلم يلبي إلا لبى عن يمينه أو عن شماله من حجر أو شجر أو مدر حتى تنقطع الأرض من هاهنا وهاهنا. رواه الترمذي. እዚ ድማ ሰይድና መሓመድ ዓለይሂ ሰላቱ ወሰላም፣ ካብ መዲና ሙነወራ ናብ ዙልሑለይፋ፣ ኣብ ዙልሑለይፋ ተኣኪቦም ሰሓባ ሓጅ ክኸዱ ከለዉ፣ ፈሰይድና መሓመድ ዓለይሂ ሰላቱ ወሰላም፣ ለቡ ኢልዎም። ለቡ ማለት ከዓ لبيك اللهم لبيك ኢልኩም በሉ። ወብስሚላህ ኢሎም ክብገሱ ከለዉ ስትና ኣስማእ ብንቲ ዑመይስ ሰበይቶም ንሰይድና ኣቡበክር ረዲየላሁ ዐንሁ ወኣርዳሁ ሓሪሰን። ሕጂ ምስ ሓረሳ ንሰይድና መሓመድ ልኢኸን እንታይ ክገብር? ኣነ ሓራሰ እየ። ፈኢሎማ ሰይድና መሓመድ ዓለይሂ ሰላቱ ወሰላም ተሓጸቢ ነፍስኺ ወነቲ ደም ድማ ብገለ ነገር ጌርኪ ደው ኣብልዮ፣ ወብስሚላህ ኢልኪ ኣብ ኢሕራም እተዊ ኢሎማ። اغتسلي واستثفري بثوب وأحرمي ኢሎማ። ሕራይ ኢላ እምበኣር ተበጊሳ። ፈሰይድና መሓመድ ዓለይሂ ሰላቱ ወሰላም ምስ ተበገሱ ሰሓባ፣ ፈሰይድና ኣቡ ጃብር ብን ዓብድላህ ይብል፣ عن يمين النبي صلى الله عليه وسلم وعن يساره ومن أمامه ومن خلفه ካብሉ፣ ክሳዕ 40,000፣ ካብ 40,000 60 70 ይበጽሑ ነይሮም። ገሊኦም ከኣ ኢሎም ክሳዕ 100,000 ይበጽሕ ድሓጀጁ ምስ ሰይድና መሓመድ ሰለላሁ ዐለይሂ ወሰለም። ኩላቶም ምስ ሰይድና መሓመድ ዓለይሂ ሰላም ክሕጅ ስለ ዝደሊ፣ ክመሃር ስለ ዝደሊ፣ በረከኦም ክረክብ ስለ ዝደሊ፣ ኩላቶም እምበኣር ሓጂጆም ይብል፣ ሰይድና ጃብር። نظرت مد بصري بين يدي رسول الله صلى الله عليه وسلم ما من راكب وماش ومن خلفه مثل ذلك وعن يمينه مثل ذلك وعن شماله مثل ذلك ورسول الله صلى الله عليه وسلم بين أظهرنا عليه ينزل القرآن وهو يعرف تأويله فما عمل من شيء عملناه. رواه مسلم. ከምዚ ገይሮም ምስ ሰይድና መሓመድ ዓለይሂ ሰላቱ ወሰላም ሓጅ ሓጂጆም። ወጅብሪል ድማ ወሪዱ ይብሎም ንሰይድና መሓመድ፣ يا محمد مر أصحابك فليرفعوا أصواتهم بالتلبية فإنها من شعار الحج. رواه ابن ماجه. ሰይድና ጅብሪል ወሪዱ ከዓ ንሰይድና መሓመድ ብሎ፣ ንብጾትካ በሎም ሆ ይበሉ ብተልብያ፣ ያኒ لبيك اللهم لبيك، لبيك لا شريك لك ክብሉ ከለዉ ሲ ድምጾም ዓው ይበል፣ ድምጾም ዓው ይበል። ፈፍዕለን ሰሓባ لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك، لبيك إله الحق، لبيك وسعديك، والخير في يديك، لبيك والرغباء إليك والعمل. رواه مسلم. ከምዚ ኢሎም ሆ ይብሉ ነይሮም። ወተበጊሶም ክሳዕ ኣብዚ ዋዲ መለል ምስ በጽሑ፣ ሰይድና መሓመድ መግሪብን ኣልዕሻን ኣስጊድዎም። ኣብዚ ቦታ እዚ ዋዲ መለል ዝተባህለ፣ ዋዲ መለል ሰይድና መሓመድ ሰለላሁ ዐለይሂ ወሰለም ኣስጊድዎም ሰላት ኣልዕሻ። ወተደሪሮም ሰይድና መሓመድ ሰለላሁ ዐለይሂ ወሰለም እወኒ። ብድሕሪኡ፣ ሰይድና መሓመድ ዐለይሂ ሰላቱ ወሰላም ኣብዚ ቦታ እዚ ኣሰያል ዝተባህለ ተደሪሮም። ሰይድና መሓመድ ዐለይሂ ሰላቱ ወሰላም ተደሪሮም ንብለኩም። የሬት፣ ምስኦም ነይርና ክንሕጅጅን ኣጅርን ክንከስብ። እዚ ኸኣ፣ ሰያላ ካብ መዲና ሙነወራ፣ 68 ኪሎ ሜትር ይርሕቕ። መዲና ሙነወራ 68 ይርሕቕ። 68 ኪሎ ሜትር። ወሰሓባ ሪድዋኑላሂ ዐለይሂም ሆ እንዳበሉ፣ ስጋዕ ኣብዚ ቦታ እዚ ዝበጽሑ፣ ካብ መዲና ሙነወራ ኣትሒዞም ክሳዕ ኣብዚ ቦታ ዝበጽሑ፣ ድምጾም ላሕቲቱ፣ ድምጾም ላሕቲቱ፣ ረዲየላሁ ዐንሁም ወኣርዳሁም። እዋ። ብድሕሪኡ፣ ሰይድና መሓመድ ሰለላሁ ዐለይሂ ወሰለም፣ ኣብ መንጥቀት ኣረውሓ ዝተባህለ፣ ኣብዚ ረውሓ እዚ ናይ ሓደ ሰብኣይ ሑማር ኣልዋሕሽ ተሓሪዱ ረኺቦሞ። ሰሓባ። ንሰይድና መሓመድ ዐለይሂ ሰላቱ ወሰላም ኢሎም ሑማር ኣልዋሕሽ። ሑማር ኣልዋሕሽ ኣድጊ በረኻ እዩ። ወኣድጊ በረኻ ድማ ሙሕሪም፣ ክበልዕ ኣይግብኦን እዩ እንተ ደኣ፣ ባዕሉ ንሂድዎ። ላኪን እዚ ሕጂ ተሓሪዱ እዩ ጸኒሖሞ። ፈሰይድና መሓመድ ዐለይሂ ሰላቱ ወሰላም ኢልዎም፣ ግደፍዎ፣ እዚ ዝተሓረደ፣ ሑማር ኣልዋሕሽ ኣድጊ በረኻ ዋንኡ ኣለዎ፣ ዋንኡ ኣለዎ። ብድሕሪኡ እዚ ዋና እዚ ምስ መጸ፣ ንሰይድና መሓመድ ዐለይሂ ሰላቱ ወሰላም ኢልዎም፣ ብስሚላህ በሉ፣ እዚ ዝተሓረደ እዚ ብስሚላህ ኢልኩም ብልዑ ኢልዎም። ሰይድና መሓመድ ዐለይሂ ሰላቱ ወሰላም ንኣቡበክር ኣዚዞሞ። እምበኣር ከምዚ ካብ በለ፣ እዚ ብልዒ እዚ፣ ናብ ሰብ ፋሕ ኣብሎ፣ ዓድሎ ኢኻ ኢሎሞ፣ ሰይድና መሓመድ። እምበኣር እዚ ሕጂ እዚ ኣድጊ በረኻ ንዓኣቶም ኢሉ ስለ ዘይተናሃደ፣ ንዓኣቶም ኢሉ ስለ ዘይተሓረደ፣ ብታሽሙ፣ ብደንቢ ንዓኣቶም ኢሉ ስለ ዘይተሓረደ እምበኣር ይብልዑ ኢሎም ሰይድና መሓመድ ዐለይሂ ሰላቱ ወሰላም ገዲፎም። እዚ ነገር እዚ ኣበይ ተረኺቡ? ኣብ ረውሓ፣ ኣብዚ ቦታ እዚ። ኣረውሓ ኣብዚ ቦታ እዚ፣ ተረኺቡ፣ እዚ ኣድጊ እዚ ተሓሪዱ ጸኒሕዎም ንብለኩም። ወብድሕሪኡ ድማ ኣብዚ ኣልኣሳያ እተባህለ ቦታ፣ ኣልኣሳያ፣ ያኒ እዚ ረውሓ ኣብ መንጎኦም ከኣኒ ኣልኣሳያ እተባህለ ቦታ፣ ዘቢ ተሓሪዱ እውን ወይ ብሳህም ተወቒዑ ረኺቦሞ። እዚ ዘቢ እዚ ሰይድና መሓመድ ዐለይሂ ሰላቱ ወሰላም ከይትበልዕዎ፣ ከይትንክፍዎ ኢሎም ኣዚዞም። ወእዚ ኣልኣሳያ እተባህለ ቦታ፣ 140 ኪሎ ሜትር ይርሕቕ ካብ መዲና ኣልሙነወራ። ወኣብዚ ድማ ሕጂ ንምንታይ ደኣኒ ኣብ ዋዲ መለል፣ ኣብ ረውሓ ይብልዑ ኢሎም ሰይድና መሓመድ ዐለይሂ ሰላቱ ወሰላም ነቲ ኣድጊ ኣብ ሩወይሳ ደይኮነሲ ኣብ ሰያል፣ ኣብዚ ቦታ እዚ ሰያል ዝበሃል ኣሎ። 140 ኪሎ ሜትር ይርሕቕ። ነዚ ضبي፣ ضبي እንታይ እዩ ዝበሃል? ضبي ከምዚ ጠይል ዓይነት እዩ፣ ላኪን ضبي ብትግርኛ ክፍስሮ ኣይከኣልኩን፣ ሳምሑኒ። ግን እንስሳ እዩ፣ ይብላዕ እዩ። ሕጂ እቲ ዋንኡ ብልዑ ኢልዎም፣ ንዕኦም ኢሉ ከዓኒ ኣይሓረዶን። እዚ ግን ኣይፈለጡን፣ ንዕኦም ድዩ ተሓሪዱ ወላ ንዕኦም ኣይተሓረደን፣ እንታይ እዩ ዋንኡ ኢሎም ሰይድና መሓመድ ዓለይሂ ሰላቱ ወሰላም እምበኣር ከይትበልዕዎ ኢሎም ዋርድያ ከዓ ገዲፎምሎም። ናም። ስለዚ ሰይድና መሓመድ ዓለይሂ ሰላቱ ወሰላም ኣይትብልዑ ኢልዎም ንብለኩም። ናም። ተበጊሶም ድማ ሰሓባ ርድዋኑላሂ ዓለይሂም ኣብዚ ቦታ እዚ ዳርጋ ሓዋሊ፣ ያዕኒ ብድሕሪ ሩወይሳ ወይ ከዓ ብቅድሚኣ ኣልዓርጅ ዝተባሃለ ቦታ፣ ኣልዓርጅ ዝተባሃለ ቦታ፣ ኣብዚ ቦታ እዚ ሰይድና መሓመድ ኣዕሪፎም ማለት እዮም። ምስ ኣዕረፉ ሰይድና ኣቡበክር ኮፍ ኢሎም፣ ወስትና ዓኢሻ ኮፍ ኢለን፣ ወስትና ኣስማእ ከዓ ብጥቕኦም፣ ወሰይድና መሓመድ ሰለላሁ ዐለይሂ ወሰለም ይሓትት፣ ኣበይ ኣሎ እቲ ግመል ናህና፣ ብልዕናን መታዕ ናህናን ዘለዎ ኢሎም ይሓቱ። ፈሰይድና ኣቡበክር ነቲ ማለት ባርያ ናቱ ሓቲትዎ፣ ኣበይ ኣሎ እቲ ግመል ናህና? ፈቲ ሰብኣይ ይብል፣ ኣضለልቱሁ፣ ጠፊእኒ፣ ትማሊ ጠፊእኒ። ፈሰይድና ኣቡበክር ሓሪቖም፣ ሓደ ግመል ንክትሕልዎሲ ምኽኣል ስኢንካ ኢሎም ከትኪቶሞ። ብድሕሪኡ ሰይድና መሓመድ ኢሎም፣ ረአዩ ኣቡበክር እንታይ ይገብር ኣሎ? ረአዩ እዚ ሙሕሪም እዚ፣ ንኣቡበክር ማለቶም እዮም፣ እንታይ ይገብር ኣሎ? ያኒ ጌጋ ይገብር ኣሎ ማለቶም እዮም። ወብነገር እዚ ድማ ምስ ሰምዑ ሰሓባ ንሰይድና መሓመድ ግመሎም ጠፊእዎም ወብልዖም ጠፊእዎም፣ ፈተኣኻኺቦም ሰሓባ ሃድያ ሂቦም ንሰይድና መሓመድ፣ ሓይስ ዘሎ፣ ብልዒ ዘሎ፣ ለበን ዘሎ፣ ተምሪ ዘሎ፣ ሰምኒ ዘሎ ሂቦም ንሰይድና መሓመድ ሰለላሁ ዐለይሂ ወሰለም። ብድሕሪኡ ሰይድና መሓመድ ዓለይሂ ሰላቱ ወሰላም ንሰይድና ኣቡበክር ጸዊዖም፣ هون عليك يا أبا بكر، فإن الأمر ليس لك ولا إلينا، وقد كان الغلام حريصا على أن لا يضل بعيره. እምበኣር ተገዲሱ እዩ ነይሩ እዚ ጉላም እዚ፣ እምበኣር ግደፎ፣ ንዓ ረቢ ሂብና ኣሎ። وهذا غذاء طيب قد جاء به الله። ንህልካ ረቢ ልዓለሚን ሂብና ኣሎ ብልዒ፣ እምበኣር ኣይተብል ኣይትሸገር ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ወብድሕሪኡ ጠብዓን በሊዖም፣ ስትና ዓኢሻ፣ ስትና ኣስማ፣ ሰይድና መሓመድ ሰለላሁ ዐለይሂ ወሰለም፣ ኣቡበክር፣ ኩሎም በሊዖም ጸጊቦም። ብድሕሪኡ ሰፍዋን ብን ሙዓጠል ዝተባህለ ነቲ ግመል እቲ ረኺብዎ፣ ወበቲ ኩሉ ምግብታት ዝነበረ ድማ ሒዝዎ ንሰይድና መሓመድ ዓለይሂ ሰላቱ ወሰላም ሂብዎም ንብለኩም። እምበኣር እዚ ነገር እዚ በይ ተረኺቡ? ብድሕሪ ኣረውሓ ተባህለ፣ ቅድሚ ኣርወይሳ ከይበጽሑ ከለዉ፣ 145 ኪሎ ሜትር ኣብዚ ቦታ እዚ፣ እዚ ነገር እዚ ተረኺቡ። ክድረሩ ኢሎም ሰይድና ኣሕመድ ኮፍ ምስ በሉ፣ ኣበይ ኣሎ እቲ ግመል? ጠፊእኒ። በል ሓደ ሲ ግመል ጠፊእካ ኢሎም፣ ከም ዝበልኩኹም ሰይድና ኣቡበክር ኮርዮም። ኣብዚ ድማ ኣይምጽእዎ እንዳ መን ኮይኖም እንዳኸዱ እንከለዉ፣ ሰይድና ሙሓመድ ሰለላሁ ዐለይሂ ወሰለም፣ ዋዲ ኣልኣዝረቅ፣ ዋዲ ኣልኣዝረቅ ዝበሃል ኣሎ ኣብዚ ቦታ እዚ። ፈሰይድና ሙሓመድ ዓለይሂ ሰላቱ ወሰላም ኢሎም ኣብዚ ቦታ እዚ ሰይድና ሙሳ ዓለይሂ ሰላም ሓጂጆም ወድምጾም ተሰሚዑ ብተልብያ፣ لبيك اللهم لبيك، لبيك لا شريك لك لبيك ክብሉ ድምጾም ተሰሚዑ ኢሎም። ከምኡ እውን ኣብዚ ከዓኒ ثنية هرشي ከዓ ድበሃል ኣሎ። ثنية هرشي ድማኒ በርዱ ሰይድና መሓመድ ኢሎም በዚ ወገን እዚ፣ በርዱ ሰይድና ዩንስ እብን መታ عليه السلام على ناقة حمراء جعدة عليه جبة من صوف خطامه ناقته حلبة وهو يلبي። እዚ እውን ኣብዚ ቦታ እዚ على كل حال ሰይድና ሙሳ ወሰይድና ዩንስ عليهم السلام ሓጅ ክገብሩ ተራእዮም ወይ ተሰሚዖም ይብሉ ሰይድና መሓመድ عليه الصلاة والسلام። ያኒ በዚ ቦታ እዚ ሲ ሓሊፎም ማለት እዮም። ፈእዚ ቦታ እዚ ከምዚ ኢሎም ሰይድና መሓመድ عليه الصلاة والسلام ኣብዚ ቦታ እዚ ምስ በፅሑ الأبواء على بعد 200 متر، أهدى النبي صلى الله عليه وسلم الصعب بن جثامة رضي الله تعالى عنه لحم حمار وحشي فرده عليه، فلما رأى ما في وجهه قال: إنا لم نرده عليك إلا أنا حرم. متفق عليه. ርኢኹም ኣብዚ ቦታ እዚ ምስ በፅሑ الصعب بن جثامة ንሰይድና መሓመድ عليه الصلاة والسلام ወብፆቱ ክብሉ ሓደ ኣድጊ በረኻ ሓሪዶም ኣፅኒሖምሎም። ፈሰይድና መሓመድ ኣይተቐበልዎን። ንሕና እዚ ክንበልዕ ኣይንኽእል ኢና፣ ንሕና ሕሩም ኢና። ያኒ ኣብ ኢሕራም ዘሎ ስዲ ተናሃደ ሲ ክበልዕ ኣይክእልን እዩ። ፈተቐይሩ። ፈምስ ተቐየረ ገፁ ኢሎሞ፣ ወላሂ ንሕና ሙሕሪሚን ስለ ዝኾንና ኢና እምበረ ብልዕኻ ሲ ክንመልሶ ኢልና ሲ ኣይኮናን፣ እምበኣር ቅር ኣይበልካ ኢሎሞ። መን እዩ ሰብኣይ እዚ? الصعب بن جثامة رضي الله عنه وأرضاه. ወብድሕሪኡ እዚ ነገር እዚ ኣበይ ተረኺቡ? ኣብ ኣልኣብዋ። ጠብዓን ኣብዚ ቦታ እዚ እውን ቀብሪ ናይ ሰይድትና ኣሚና ኣዲኦም ንሰይድና መሓመድ صلى الله عليه وسلم ከም ምዃኑ ገሊፅናልኩም ነርና ኣብቲ ሓጀት እሉ ኣብቲ ኣሽሙ ማለት እዩ። ወናብዚ ቦታ እዚ ቀብረን እዩ። እዚ ከዓኒ ሎሚ ኣልጁሕፋ ይበሃል። ኣልጁሕፋ ይበሃል። ወከምኡ እውን ሰይድና መሓመድ صلى الله عليه وسلم ኣብ ዋዲ ዑስፋን ምስ በፅሑ፣ ኣብዚ ቦታ እዚ ምስ በፅሑ ኢሎም ሰይድና መሓመድ صلى الله عليه وسلم: لقد مر به هود وصالح على بكرات حمر حطمها الليف، أزرهم العباء وأرديتهم النمار، يحجون البيت العتيق. رواه الإمام أحمد رحمه الله. ኣብዚ ድማ ሰይድና መሓመድ صلى الله عليه وسلم ኢሎም በዓል ሰይድና ሁድ ወሰይድና ሳልሕ እውን ክሕጅጁ ክብሉ በዚ ቦታ እዚ ሓሊፎም፣ በዚ ቦታ እዚ ሓሊፎም ንብለኩም። እዚ ከዓ የረድኣካ እነ ኩሎም ኣንብያ እውን ሓጂጆም እዮም፣ ሓጂጆም። وفي عسفان سأل سراقة بن مالك المدلجي رضي الله تعالى عنه رسول الله صلى الله عليه وسلم فقال: يا رسول الله، اقض لنا قضاء قوم كأنما ولدوا اليوم، إن الله تعالى قد أدخل عليكم في حجكم عمرة، فإذا قدمتم فمن تطوف بالبيت وبين الصفا والمروة فقد حل، إلا من كان معه هدي. رواه أبو داود. ኣብዚ ቦታ እዚ እውን ሰይድና ሱራቃ እብን ማሊክ እብን ጁዕሹም ሓቲትዎም ሰይድና መሓመድ፣ ክንሕጅጅ ኢና ወላ ዑምራ ኢና ክንገብር፣ በጃኻትኩም ኣብርሁልና፣ በጃኻትኩም ኣብርሁልና ኢሎም ንሰይድና መሓመድ ሓቲትዎም። ፈሰይድና መሓመድ ኢሎም፣ ኣብዚ ቦታ እዚ ሓጅን ዑምራን ኣትዩ ዑምራ ክገብር ዝደለየ፣ መጀመርያ ዑምራ ክገብር ዝደለየ ክገብር ይኽእል እዩ። ሓጅ ክገብር ዝደለየ ሓጅ ክገብር ይኽእል እዩ። ሓጅን ዑምራን ከዓ ክገብር ዝደለየ ሃዲ ዘለዎ ክገብር ይኽእል እዮም። ኣብዚ ላኪን ኢሎም፣ فإذا قدمتم فمن تطوف بالبيت وبين الصفا والمروة فقد حل። ባር ሃዲ ዘይብሉ ዑምራ ክገብር ኣለዎ ኢሎም ኣዚዞም ሰይድና መሓመድ صلى الله عليه وسلم ኣብዚ ቦታ እዚ። ላኪን ሸዲዶም ኣይኣዘዙን። ጥራይ ከምዚ ገይሩ ሱራቃ ብን ማሊክ ምስ ሓተቶም ከምዚ እዩ እቲ ሕኩም ናቱ ኢሎም። ወዚ ነገር እዚ ከዓ ምሽክላ ገብረሎም ነይሩ። ንሕናሲ ከመይ ገይርና ንሓጅ ኢልና መፂናስ ወኣብ ሓላል ክንኣቱ ወነንስትና ከዓኒ ክንድቅስ ምስ ኣንስትና እዚ ዘይከውን ኢሎም፣ ነገር እዚ ኣይተቐበልዎን ነይሮም። ፈቀስ ብቀስ እናገበሩ ሰይድና መሓመድ على كل حال ኣረዲእዎም ንብለኩም። ወብዚ ነገር እዚ ከዓኒ እንታይ ተረኺቡ? ሰይድና መሓመድ እንዳኸዱ እንከለዉ ኣብ መንገዲ ምስ ኣንስቶም ትሽዓተ ግመል ናይ ስትና ሰፊያ ረዲየላሁ ዓንሃ ወኣርዳሃ ደኺሙ ጠጠው ኢሉ። ፈሰይድና መሓመድ ዓለይሂ ሰላም በፂሕዎም፣ እኒ ግመል ናይ ሰፊያሲ ተሃስዩ ወኣሪጉ ጠጠው ኢሉ ክኸይድ ኣይከኣለን። ፈተመሊሶም ሰይድና መሓመድ ናብ ስትና ሰፊያ፣ እንታይ ኾንኪ ኢሎማ፣ ወላሂ ግመለይ ከምዚ ኢሉ ኮይኑ ኢላ ከዓ በኽየን። ሕጂ እምበኣር ኸላስ ስቕ በሊ፣ እንሻላ ሓል ክንርእየልኪ ኢና እንዳበልዋ እንከለዉ፣ ኣጸቢቓ ድማ እሳ ትበኪ። ፈመይሳ ትገድድ ብምብካይ። ወሰይድና መሓመድ ድማኒ፣ ያዕኒ፣ ኣይደለዩን ነይሮም ኣብዚ ቦታ እዚ ኮፍ ክብሉ። ፈከይፈተዉ ኮፍ ኢሎም ኣብኡ ሓዲሮም፣ ወንዓኣ ድማ ሆ ኢሎማ፣ ከምዚ ኢልኪ ኣይትብከዪ እዩ መስለኒ፣ ሆ ኢሎማ። ኣልሙሂም ንሳ ቅር ከይብሎም ሰይድና መሓመድ ኢላ፣ እታ መዓልቲ ናታ ዝነበረት ንስትና ዓኢሻ ሂቦማ። ስትና ዓኢሻ ኣብቲ ኼማ ናይ ሰይድና መሓመድ እቱ ምስ በለት፣ ዓኢሻ፣ እንታይ ኣቲኪ ደኣኒ፣ እዚ ኼማ እዚ፣ እዚ ለይቲ እዚ ናትኪ ኣይኮነን ኢላቶም። ذلك فضل الله يؤتيه من يشاء ورضي صلى الله عليه وسلم عن صفية. ፈኢላቶም፣ ወላሂ ሰፊያ ከምዚ ኢላቲ ንዓይ ሂባትኒ እዛ ለይቲ እዚ ምእንትን ክትሳምሓ፣ ናይቲ ሆ ዝበልካያሲ ኮሪኻ ከይትኸውን ምእንትን ክትሳምሓ ኢላ፣ እዚ ሌላ እዚ ናታ ንዓኻ ደስ ክብለካ ኢላ ሂባትኒ ትብሎም። ኣላሁ ኣክበር። ርኢኹም ከመይ ነይሩ እቲ ኣነባብሮ ናይ ሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ቦታ እዚ ዓላ ኩሊ ሓል ኣበይ ከም ምዃኑ ኣይገለጹን። ላኪን ኣብዚ ነገር እዚ እዛ ቂሳ እዚኣ ተረኺባ ንብለኩም። ኣብዚ ቦታ ሰሪፍ ዝተባህለ፣ እወ፣ ኣብዚ ድሕሪ ዑስፋን ሰሪፍ ዝተባህለ ሰሪፍ። ኣብዚ እዛ ኻሪጣ እዚኣ ከም ብሓድሽ ክትግበር ዝግብኣ በጥን ሙር፣ ብድሕሪኡ ሰሪፍ፣ ኣብዚ ቦታ እዚ ሰሪፍ። ኣብዚ ሰይድና መሓመድ ዓለይሂ ሰላቱ ወሰላም ንሰሓባ ኢሎሞም ኣዚዞም ትእዛዝ፣ ሃዲ ዘይብሉ፣ ኣባግዕ ዘይኮብከበ፣ ላቡዳ እቲ ሓጅ ናቱ ዑምራ ክገብር ኣለዎ ኢሎም ኣዚዞም። ወኣዚዞም ንብለኩም። ድሕሪኡ በርዱ ሰይድና መሓመድ ዓለይሂ ሰላቱ ወሰላም ንስትና ዓኢሻ ኣብዚ ቦታ እዚ ክትበኪ ሰሚዖማ። ፈኢሎማ፣ ما يبكيك፣ እንታይ ዘብኪ ኣለኪ? قالت لوددت والله أني لم أحج هذا العام። የሬት ለብዘበንሲ ኣይሓጀጅኩን ነይረ። እይ ተኾንኪ፣ ወርሒ ኣበባ መጺእኪ? እወ ኢላቶም። በኣር ኽላስ፣ فإن ذلك شيء كتبه الله على بنات آدم፣ እዚ ረቢ ዝኸተቦ እዩ ንደቂ ኣንስትዮ፣ ኩሉ ነገር ግበሪ፣ غير أن لا تطوفي بالبيت። ኩሉ ነገር ግበሪ፣ غير أن لا تطوفي بالبيت። ያዕኒ ኩሉ ነገር ግበሪ፣ ላኪን ጠዋፍ ኣብ ካዕባ ኣይትግበሪ፣ ኣይትእተዊ፣ መስጊድ ነቢይ፣ መስጊድ ኣልሓራም ኣይትእተዊ ኢሎማ። ወንሳ ድማ ብዑምራ እያ ድማ ኢሕራም ገይራ ነይራ። ብዑምራ እያ ኢሕራም ገይራ ነይራ። ፈሰይድና መሓመድ ሰለላሁ ዐለይሂ ወሰለም ኣብዚ ሰሪፍ እዚ በጥኑ ሙር ኣቢሎም ምስ ቀረቡ፣ ኣብኡ ከለዉ ንመካ ኣልሙከረማ ቀሪቦም ማለት እዮም። ወኣብዚ ቦታ እዚ ዚ ጥዋ ዝተባህለ ድሕሪ በጥኑ ሙር፣ ዚ ጥዋ ጠብዓን እዚ ኻሪጣ ኣዕብይ ኣቢልና ከነምፅኦ እዩ ዝግብኣና ነይሩ። ዚ ጥዋ ዝተባህለ ሎሚ ኸዓ ኣልሕጁን ይብልዎ። ኣልሕጁን ይብልዎ ብመንገዲ ሰንየት ኩዳእ። ኣብኡ ቦታ እዚ ሓዲሮም ሰይድና መሓመድ ወነብሶም ተሓጺቦም ወፈጅሪ ሰጊዶም። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ኣርባዕተ መዓልቲ ክተርፋ እንከሎ፣ እወ፣ ኣርባዕተ መዓልቲ ምስ ሓለፈ ካብ ዙልሕጃ፣ ሰይድና መሓመድ ሰለላሁ ዐለይሂ ወሰለም أناخ راحلته عند المسجد ودخل من باب بني شيبة። ወመስጂድ ኣልሓራም ኣትዮም ሰይድና መሓመድ ሰለላሁ ዐለይሂ ወሰለም ወበኒ ሸይባ፣ ብበኒ ሸይባ ዝተባህለ ቦታ ኣትዮም፣ ብድሕሪኡ ጠዋፍ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ወልሓጀር ኣልኣስወድ ከዓ ስዒሞም ወዓይኖም ደሚዖም በኽዮም ሰይድና መሓመድ ሰለላሁ ዐለይሂ ወሰለም። ወሸውዓተ ሻዕ ጠዋፍ ገይሮም ኣብተን ሰለስተ እንዳጎየዩ ቅልጥፍ ቅልጥፍ እንዳበሉ ኣብተን ኣርባዕተ ቀስ እንዳበሉ ወእጥባዕ ድማ ገይሮም የማናይ ኢዶም ከፊቶም ጸገማይ ኢዶም ሸፊኖም ከምዚ እንዳበሉ ጠዋፍ ገይሮም። ድሕሪኡ ሰይድና ሙሐመድ ሰለላሁ ዐለይሂ ወሰለም ኣብ ዑምራ ቀሪኦም واتخذوا من مقام إبراهيم مصلى ወሆ እንዳበሉ ንሰብ ከስምዑ ኢሎም እዛ ኣያ እዚኣ ቀሪኦም። ብድሕሪ መቃም እብራሂም ትፈልጥዎ ኢኹም፣ ሰይድና መሓመድ ዓለይሂ ሰላቱ ወሰላም ረክዓተይን ሰጊዶም፣ الركعة الأولى سورة الكافرون ወብድሕሪኣ ኸዓ سورة الإخلاص፣ ያዕኒ الفاتحة وسورة الكافرون፣ ድሕሪ ከኣ الفاتحة وسورة الإخلاص። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ናብ ዘምዘም ከይዶም ካብኡ ማይ ሰትዮም ወንነብሶም እውን ርእሶም እውን ሓጺቦም። ብድሕሪኡ ተመሊሶም ከኣ ናብ ሓጀር ኣልኣስወድ ስዒሞሞ ወብኢዶም ገይሮም ከኣ ደሪዞሞ እንብለኩም። ወገጾም እውን ደሪዞም ሰይድና መሓመድ ሰለላሁ ዐለይሂ ወሰለም። ወብዚ ቦታ እዚ ንሰይድና ዑመር ሪኦሞ ኢሎሞ፣ ዑመር ንስኻ ሓያል ሰብኣይ ኢኻ፣ ተሪር ሰብኣይ ኢኻ፣ ንሰብ ጉንጽ ጉንጽ ኣይተብል፣ ኣብኡ ከለኻ ብኢድካ ተኺኢልካ ክትስዕሞ ጽቡቕ ኣይከኣልካን፣ ኣማዕዲኻ ኣላሁ ኣክበር ኢልካ ሕለፍ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ብድሕሪኡ ሰይድና መሓመድ ዓለይሂ ሰላም ናብ ሰፋ ከይዶም إن الصفا والمروة من شعائر الله ኢሎም ቀሪኦም። ዳሕራይ ኢሎም أبدأ بما بدأ الله به فبدأ بالصفا፣ ብሰፋ ምስ ደየበ الله أكبر الله أكبر لا إله إلا الله وحده لا شريك له له الملك وله الحمد وهو على كل شيء قدير لا إله إلا الله وحده أنجز وعده ونصر عبده وهزم الأحزاب وحده። ድሕሪኡ ነዊሕ ዱዓ ገይሮም ሰይድና መሓመድ ሰለላሁ ዐለይሂ ወሰለም። ወኣብ ዋዲ ምስ በጽሐ ይጎዩ፣ ካብ ዋዲ ምስ ሓለፈ ኸዓ ቀስ ኢሎም ይኸዱ። ولا يقطع الأبطح إلا شدا اسعوا فإن الله كتب عليكم السعي واشتد صلى الله عليه وسلم في السعي حتى إن إزاره ليدور على ركبتيه من شدة السعي። ናዓም። እዚኡ ኣብቲ ዋዲ ምስ በጻሕካ ዞኽዞኽ ኣይትብልን ኢኻ፣ እንታይ ደኣ ሽው ኢልካ ኢኻ ትሓልፍ። እዚ እቲ ሱነት ነቢ ዓለይሂ ሰላቱ ወሰላም። ላኪን ጓል ኣንስተይቲ ክትጎይ የብላን ምእንትን ጥራሓ ከይትወጽእ። ኣልመርዋ ምስ በጽሑ ኸዓ ሰይድና ሙሓመድ ሰለላሁ ዐለይሂ ወሰለም ኣብኡ ድማ ከቢሮም ሃሊሎም ወኢዶም ከኣ ከምዚ ዱዓ ገይሮም ኢዶም ሓፍ ኣቢሎም። ገሊኡ ሰብ ኣላሁ ኣክበር ኣላሁ ኣክበር ጥራይ ይብል፣ ላ ዱዓ ኢኻ ትገብር። ከምዚ ጌርካ ኣላሁ ኣክበር ኣላሁ ኣክበር ኣላሁ ኣክበር ትብል። ክትሕጅጅ ከለኻ ክትመሃር ኣለካ። وصنع كما صنع في الصفا፣ ወነፍሲ እቲ ዱዓ ኣብ ሰፋ ዝገበሮ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለማ። ወሰይድና መሓመድ ዓለይሂ ሰላቱ ወሰላም ብዙሕ ሰብ ሰላም ክብሎ ይመጹ ነይሮም፣ ኣብ መንጎኦም ብዙሕ ዛሕማ ነይሩ። ምስ በዝሐ ሰብ እምበኣር ግዴታ ኮይንዎም ግመሎም ክስቀሉ ሰይድና መሓመድ ሰለላሁ ዐለይሂ ወሰለም። ንምንታይ ሰይድና መሓመድ ኣብ መንጎኦም ዋርድያ ወይ ንሰብ ድሃርም ኣይነበረን። እዚ ጠባይ ናይ ኣንብያ ስለ ደይኮነ እምበኣር ኣብ ልዕሊ ግመሎም ተሰቒሎም። ወብድሕሪኡ ኣዚዞም ሰይድና መሓመድ ንሰሓባ ነቲ ዑምራ ዝገበረ፣ ነቲ ሓጅ ጥራይ ወይ ዑምራ ወይ ሃዲ ዘይብሉ ዑምርኡ ገይሩ ሓላሉ ክርኢ። ወዚ ነገር እዚ ሰሓባ በርቲዕዎም፣ ከመይ ጌርና ንሕናሲ ንሓጅ ኢና መጺእና ሕጂ ምስ ኣንስትና ክንጋሰስ ኢሎም ኣይተቐበልዎን። ፈሰይድና መሓመድ ሰለላሁ ዐለይሂ ወሰለም እምበኣር ኢሎም፣ እዚ ነገር እዚ ያኒ ጌጋ ከም ምዃኑ ኣረዲእዎም ወብጣዕሚ ኮርዮም። ዳሕራይ እዚ ኩራይ እዚ ምስ ረኣዩ ሰይድና መሓመድ ኢሎም፣ "ለው እስተቅበልቱ ምን ኣምሪ ማ እስተድበርቱ ማ ኣህደይቱ ፈሓለልና ወሰሚዕና ወኣጣዕና" ኢሎም። ያኒ ኣነሲ ሃዲ ኣግማል ሒዘ፣ ኣባግዕ ሒዘ ተደይመጽእሲ፣ ወላሂ ምሳኻትኩም ሕጂ ሓላል ገይረ፣ ዑምራይ ወዲኤ፣ ጨናይ ነስኒሰ ነንስተይ ምስ ተጋሰስኩ ነይረ። ላኪን ኣነ ኣይከውንን እዩ። ንምንታይ ኣባጊዕ ሒዘ ዝመጽኩ? ኣባጊዕ ሒዙ ዝመጸ ከማይ ዝኾነ ኣይሓለል። ኣባጊዕ ደይብሉ ግን፣ ኣግማል ደይብሉ ግን ሕጂ ዑምርኡ ገይሩ፣ ወዲኡ ሓላል ክኸውን ኣለዎ። ያዕኒ ተመቱዕ ክኸውን ኣለዎ ኢሉ ኣዚዝዎም። እዚ ሽዕኡ ንዓኣቶም ከቢድ እዩ ነይሩ። ብዘበን ናይ ጃሂልያ ብጀካ ሓጅ ዑምራ ይፈልጡ ነበሩን። ኢሊካ፣ وحل الناس كلهم وقصروا إلا النبي صلى الله عليه وسلم ومن كان معه هدي وسمعوا وأطاعوا وطابت نفوسهم. يقول جابر: فواقعنا النساء وتطيبنا بالطيب ولبسنا ثيابنا. ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ኣባ ኣልኣብጣሕ ተባህለ ቦታ ኣብኡ ወሪዶም ሰይድና መሓመድ ያዕኒ ኣብኡ እውን ኼማ ገይሮምሎም ሰሓባ ረድዋኑላህ ዐለይሂም፣ ወኣብኡ ኣስጊዶም ንሰሓባ፣ እምበኣር ኣስጊዶም ሰይድና መሓመድ ሰለላሁ ዐለይሂ ወሰለም ንሰሓባ ኣልኪራም። ኣብዚ ቦታ እዚ ክንደይ ነገር ተረኺቡ፣ ሰይድና መሓመድ ክረኽቡ ክብሉ፣ ሰላም ክብልዎ ክብሉ፣ ነቲ ውዱእ ናቱ ተቐቢሎም ንነብሶም ይንስንሱ፣ በረካ ናይ ሰይድና መሓመድ ክወስዱ ኢሎም ክንደይ ጽዒሮም እዮም። ወዓሊ ብን ኣቢ ጣልብ ምስ መጸ ካብ መዲና፣ ካብ የመን፣ ንሰበይቱ ተዃሒላ ተኻዳዲና ርእይዋ፣ "ንምንታይ ከምዚ ጌርኪ ኣብ ዑምራ ከለኺ፣ ኣብ ሓጅ ከለኺ?" ኢልዋ። "መን ኣዚዝኪ?" "ኣቦይ ኣዚዝኒ" ኢላቶም። ፈኸይዱ ንሰይድና መሓመድ ተሓተቶም፣ "እወ፣ ሰደቀት፣ ሰደቀት፣ ኣነ ኣመርቱሃ ብሂ፣ ኣነ ኣዚዘያ።" ወሰይድና ዓሊ፣ "ንስኻ ኸ ብምንታይ ዑምራ ጌርካ፣ ብምንታይ ንያ ጌርካ?" ኢሎሞ፣ "ኣህለልቱ ብማ ኣህለ ብሂ ረሱሉላህ።" ፈሰይድና መሓመድ ኢሎሞ፣ "ሀል መዓከ ልሃዲ?" "እወ፣ እምበኣር ንስኻ ኻላስ ከማይ ኢኻ፣ ዑምራኻ ከይተብል። እወኒ ንስኻ ገና ኣብ ሓጅን ኣብ ዑምራን ኢኻ ዘለኻ።" ከምኡ እውን ኣቡ ሙሳ ኣልኣሽዓሪ ንሰይድና መሓመድ ምስ ሓተቶም፣ ሰይድና መሓመድ ብምንታይ ሓጅ ጌርካ፣ እንታይ ንያ ጌርካ ምስ በሎም፣ በቲ ንያ ዝገበርዎ ሰይድና መሓመድ ዓለይሂ ሰላቱ ወሰላም ገይረ ምስ በልዎም፣ "እምበኣር ሃዲ ኣለካ ድዩ?" "ሃዲ የብለይን።" "እምበኣር ንስኻ ዑምራ ኢኻ ትገብር፣ ዑምራኻ ጌርካ ትጭርሽ" ኢሎሞ፣ ዑምርኡ ገይሩ ኣብ ሓላል ኣትዩ ንብለኩም። ወመበል ሓምሻይ፣ መበል ሓሙስ መዓልቲ ሻምናይ ዝልሕጃ ዝኾነ ሰይድና መሓመድ ሰለላሁ ዐለይሂ ወሰለም ኢልዎም፣ እቶም ኩሎም ኣብ ሓላል ዝነበርኩም፣ ኩላትኩም ዑምረኹም ወዲእኩም ተመቱዕ ዝገበርኩም፣ እምበኣር ያላ ሎማዓንቲ ኢሕራም ጌርኩም ናብ ሚና ተጓዓዙ በልዎም። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ናብ ዓረፋ ተወጂሆም፣ ኣብ ሚና ጠብዓን ምስ ሓደሩ፣ ኣብ ሚና ሓዲሮም ሰይድና መሓመድ ሰለላሁ ዐለይሂ ወሰለም ወዙህርን ዓስርን መግሪብን ኣልዕሻን ፈጅርን ኣስጊዶም። ኣብ ሚና ማለት እዩ። እዚ ሚና የውመ ታምን፣ የውመ ተርውያ፣ ካብ ኣልኣብጣሕ ዝተባህለ ቦታ ናብ ሚና ምስ ኣተዉ፣ ኣብ ሚና እንታይ ሰጊዶም? ዙህርን ዓስርን መግሪብን ኣልዕሻን ወፈጅሪ የውም ዓረፋ ማለት እዩ። ወዚኣተን በብረክዓተይን፣ ላኪን ኣብ ግዜአን። ዙህሪ ረክዓተይን፣ ዓስሪ ረክዓተይን፣ ኣልዕሻ ረክዓተይን፣ ወኣብ በቦተአን ግን ኣብ ግዜአን። ድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ንግሆ ምስ ኮነ ናብ ዓረፋ ተበጊሶም። ኣብ ዓረፋ ኸዓ ኣብ ሚና፣ ኣብ ነሚራ እተባህለ ቦታ፣ ሎሚ ፍሉጥ እዩ ጠብዓን፣ መስጊድ ነሚራ ኣቢሎም፣ እዚ ኣብ ዋዲ ዑረና፣ ዋዲ ዑረና ከዓኒ ካብ መካ ወይ ካብ ዓረፋ ርሕቕ ዝበለ እዩ። ኣብኡ ኼማ ገይሮምሎም ንብለኩም። ወላኪን ኣብ ሙዝደሊፋ ደው ኣይበሉን። ቀደም ኩፋር ቁረይሽ ኣብ ሙዝደሊፋ ደው ይብሉ ነይሮም። ያኒ ካብ ሚና ናብ ዓረፋ ክትከይድ ሙዝደሊፋ ትረክብ፣ ኣብኡ ደው ይብሉ ነይሮም። ላኪን ሰይድና መሓመድ ዓለይሂ ሰላቱ ሰላም ደው ኣይበሉን። ትኽ ኢሎም ናብ ዓረፋት ከይዶም። ድሕሪ እዚ ሰይድና መሓመድ ሰለላሁ ዐለይሂ ወሰለም ኹጥበተል ወዳዕ ገይሮም። ኹጥበተል ወዳዕ ገይሮም፣ ሰብ ኩሎም ምስ ተኣከቡ ኣብ ዋዲ ዑረና፣ እቲ ሰብ ድማ ኣብ መንጎ ሰይድና መሓመድ ተኣኪቦም። ፈሰይድና መሓመድ ዓዚም ዝኾነ ኹጥባ ሂቦም ኣብዚ ቦታ እዚ። እዚ ኸዓኒ ጸሓይ ኣብ ማእከል፣ ኣብ ከብዲ ሰማይ ቁሩብ ፍንትት ምስ በለት ኢሎም፣ إن دماءكم وأموالكم حرام عليكم كحرمة يومكم هذا في شهركم هذا في بلدكم هذا، ألا كل شيء من أمر الجاهلية تحت قدمي موضوع، ودماء الجاهلية موضوعة، وإن أول دم أضعه دم دمانا دم بن ربيعة بن الحارث، كان مسترضعا في بني سعد فقتلته هذيل، وربا الجاهلية موضوع، وأول ربا أضع ربانا ربا عباس بن عبد المطلب، فإنه موضوع كله، فاتقوا الله في النساء، فإنكم أخذتموهن بأمان الله، واستحللتم فروجهن بكلمة الله، ولكم عليهن أن لا يوطئن فرشكم أحدا تكرهونه، فإن فعلن ذلك فاضربوهن ضربا غير مبرح، ولهن عليكم رزقهن وكسوتهن بالمعروف. وقد تركت فيكم ما لن تضلوا بعده إن اعتصمتم به كتاب الله، وأنتم تسألون عني فما أنتم قائلون؟ قالوا: نشهد أنك قد بلغت وأديت ونصحت. فقال بإصبعه السبابة يرفعها إلى السماء وينكتها إلى الناس: اللهم فاشهد، اللهم اشهد، اللهم اشهد، ثلاث مرات. እዚ ዓብዪ ኹጥባ ዝገበርዎ ሰይድና መሓመድ ዓለይሂ ሰላቱ ወሰላም፣ ደምኩምን ገንዘብኩምን ዕርድኹምን ሓራም እዩ። ከምዚ ንስኹም ትኣምንሉ፣ እዚ ወርሒ እዚ ሓራም ከም ምዃኑ፣ ወዚ ዓዲ እዚ ሓራም ከም ምዃኑ፣ ወቲ ተረኸበ ኣብ ግዜ ጃሂልያ ነገራት ኩልሁ ኣነ ያዕኒ መውዱዕ ገይረ ኣለኹ። መውዱዕ ማለት ሲ ዋጋ የብሉን። ኻላስ ከይዱ እዩ፣ ዋጋ የብሉን፣ ቂማ የብሉን። ودماء الجاهلية موضوعة፣ ኩሉ ደም ዝፈሰሰ ኣብ ግዜ ጃሂልያ ኻላስ ኣብቂዑ እዩ፣ ተጨሪሹ እዩ። ንዕኡ ሳር ዝወስድ ክልኩል እዩ። ወኣሕና ደም ዘለና፣ ደም ናህና ብመጀመርያ ናህና ደም ያዕኒ ናጻ ከም ምዃኑ ንረዳድእ። እሱ ኸኣ እቲ ወድና ረቢዓ ብን ኣልሓርስ كان مسترضعا في بني سعد፣ ያዕኒ ዝጠብብ ነይሩ ናብ ቀቢለት በኒ ሳዕድ፣ ወሁዘይል ተባህለት ብሄር ቀቲላቶ። እዚ ደም እዚ ኸላስ ደም ከይዱ እዩ፣ ተዓጽዩ እዩ። ነዚ ደም እዚ ንሕና ሃቡና ድያ ክንብል ወይ ኣክንድኡ ክንቀትል ኣይግብኣናን እዩ፣ ኣብ ጃሂልያ ስለ ዝተረኸበ። ከምኡ እውን ዝኾነ ሓረጣ ኣብ ጃሂልያ ዝጸደቐ፣ ሎሚ ንሕና ሓንቲ ነገር ኣይንቕበልን ኢና። ካባና እውን እቲ ንሕና ብመጀመርያ ሓረጣ ንሕና ተቐባልነት ከም ዘይብሉ ነረጋግጽ፣ ሓረጣ ናይ ሓወቦይ ዓባስ ብን ዓብዱልሙጠልብ። ኩልሁ ዋጋ የብሉን። ከምኡውን ረብኹም ፍርሑ ኣብ ኣንስቲ፣ ንስኻትኩም ብኣማኒላህ ኢኹም ወሲድኩመን፣ ወበቲ ናይ ረቢ ስብሓነ ወተዓላ ድማኒ ተጋሲስኩመን። ስለዚ ተጠንቀቑ። ንሳተን እውን ንስኻትኩም ደይትደልይዎ ሰባት ኣብ ገዛኹም ከእትዋ ኣይግብአንን እዩ። ድሕር ከምኡ ተገይረን ድማ ውቕዕወን፣ ላኪን መውቃዕቲ ዓጽሚ ደይሰብር፣ ስጋ ዘይሓርድ። ከምኡ እውን ንሳተን እውን ይግብአን እዩ ክተብልዕወን፣ ከተስትይወን፣ ክዳን ክትከድንወን በቲ ማዕሩፍ ዝኾነ ስራሕ። ከምኡ እውን ኣነ ገዲፈልኩም ኣለኹ፣ ብኡ እንተ ደኣ ሒዝኩም እንሻ ኣላህ ኣይትጠፍኡን ኢኹም። እሱ ኸኣ كتاب الله سبحانه وتعالى። ورب العالمين ክሓተኩም እዩ ብኣይ እንታይ ክትብሉ ኢኹም ኢሎም፣ ንሕና ንምስክር ንስኻ ፍዕለን መልእኽቲ ናይ ረቢ ከም ዘብጻሕካ፣ ወቲ ነሲሓ ለበዋኻ ከም ዝሃብካ ኢሎም መስኪሮም። ወሰይድና መሓመድ ብኢዶም ሓፍ እንዳበሉ፣ ኦ ክቡር ጎይታ መስክር፣ ኦ ክቡር ጎይታ መስክር፣ ኦ ክቡር ጎይታ መስክር እንዳበሉ። ከምዚ እንዳበሉ ሰይድና ሙሓመድ ሰለላሁ ዐለይሂ ወሰለም ሓጆም ሓጂጆም ንብለኩም። ወብድሕሪኡ ሰይድና መሓመድ ንቢላል ኢሎሞ ኣዝን፣ ኣዚኑ ቢላል ወኢቃማ ገይሩ ዙህሪ ኣስጊዶም፣ ወብድሕሪኡ ድማ ዓስሪ ኣስጊዶም፣ قصرا وجمعا፣ እወ፣ أسر فيهما بالقراءة፣ ስር ገይሮም ሰይድና መሓመድ ሆ ከይበሉ፣ ድምፆም ዋዕ ከይበሉ ኣስጊዶም صلاة العصر وصلاة الظهر ንብለኩም። ብዳሕራይ ሰይድና መሓመድ ዓለይሂ ሰላቱ ወሰላም ግመሎም ተሰቒሎም ናብ أسفل جبل الرحمة ከይዶም፣ ኣብ ጀበል ራሕማ ምስ በጽሑ ንቅብላ ተወጂሆም ዱዓ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ክሳዕ ጸሓይ ትዓርብ። ክሳዕ ጸሓይ ትዓርብ። ዳሕራይ ድማ ኢሎም ሰብ ከይእከቦም፣ وقفت هاهنا وعرفة كلها موقف። ኣብዚ ቦታ እዚ ደው ኢለ ኣለኹ፣ ላኪን ዓረፋ كلها موقف ናይዚ ነገር እዚ ኢሎም። ወብድሕሪኡ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ خير الدعاء دعاء يوم عرفة، وخير ما قلت أنا والنبيون من قبلي لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ኣብዛ ኣያ እዚኣ፣ ኣብዚ ቦታ እዚ ሰይድና መሓመድ ዑምራ እዚ ዱዓ እንዳገበሩ ከለዉ ኣብ ዓረፋ፣ ረቢ ስብሓነ ወተዓላ እዛ ኣያ እዚኣ ኣውሪዱሎም፣ اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ፈሰሚዖም እዚ ዘረባ እዚ ሰይድና ዑመር ረዲየላሁ ዐንሁ ወኣርዳሁ በኽዮም ኢሎም፣ እዛ ኣያ እዚኣ እምበኣር ኣጀል ናይ ሰይድና መሓመድ ከም ዝቐረበ ተረጋግጽ ኢሎም በኽዮም። ሰይድና ዑመር ብን ኸጣብ፣ ለኣኑ ድሕሪ ነገር እንድሕር ምስ መለአ ብጀካ ምጉዳል ካልእ የብሉን ኢሎም። ኣብዚ ቦታ እዚ እውን ሓደ ሰብኣይ ወዲቑ ካብ ግመሉ፣ ወግመል ናቱ ድማ ረጊጻቶ ሞይቱ። ፈሰይድና መሓመድ ዓለይሂ ሰላም ኢሎም፣ اغسلوه بماء وسدر وكفنوه في ثيابه። እምበኣር ሕጸብዎ بماء وسدر። ማእ ፍሉጥ፣ ስድር ከኣ እዚ ቆጽሊ ጋባ ይመስለኒ፣ ቆጽሊ ጋባ። وكفنوه في ثيابه፣ ኣብቲ ዘለዎ ተቢሉ ዘለዎ ብኣ ጌርኩም ከፈን ግበርዎ። ወገጹ ከይትሽፍኑ፣ ولا تخمروا وجهه ولا رأسه፣ ገጹ ከይትሽፍኑ ወላ ርእስሁ፣ فإنه يبعث يوم القيامة يلبي። يا سلام، هنيئا لهم። ከምዚ ኢሎም ሰይድና መሓመድ لبيك اللهم لبيك እንዳበለ ክስደድ ኢሎም። ድሕሪኡ ጸሓይ ምስ ዓረበት፣ ፈሰይድና መሓመድ ዓለይሂ ሰላቱ ወሰላም ንኡሳማ ብን ዘይድ ኣጓራቢቶሞ ማለት እዮም። ከምኡ እንዳበሉ ሰይድና መሓመድ ሰለላሁ ዐለይሂ ወሰለም፣ أيها الناس السكينة السكينة፣ ቀስ እንዳበልኩም ኪዱ በሉ። ከምዚ ኢሎም ኩላቶም ካብ ዓረፋ ናብ ሙዝደሊፋ ተጓዒዞም። ولهذا سيدنا محمد صلى الله عليه وسلم ኣብ ሙዝደሊፋ ምስ በጽሑ ውዱኦም ገይሮም፣ እቲ ግመል ናቶም እውን ኣንበርኪኾም፣ ድሕሪኡ صلاة المغرب والعشاء ኣስጊዶም፣ ኣብኣ ከለዉ ደቂሶም ኣዕሪፎም ሰይድና ሙሓመድ ሰለላሁ ዐለይሂ ወሰለም። ወኢሎም كل مزدلفة موقفنا إلا بطن محصر። በጥን ሙሓስር እዚ ቦታ እዚ ረቢ ስብሓነ ወተዓላ ንበዓል ኣብርሃ ዘህለኮም ካብ ሙዝደሊፋ ኣይኮነን ኢሎም ሰይድና መሓመድ ኣረጋጊጾም። ድሕሪኡ ሰላት ኣልፈጅር ምስ ሰገዱ ደው ኢሎም ዱዓ ገይሮም ክሳዕ ኣጸቢቑ ዝበርህ ወቅድሚ ጸሓይ ምዕራባ፣ ምብራቓ ናብ ሚና ተጓዒዞም ንብለኩም። ኣብዚ ቦታ እዚ ሓደ ሰብኣይ ዑርባ ብን ሙደርስ መጺዎም ኢልዎም፣ ሰይድና መሓመድ ኣነ ደንጉየ እየ መጺአ ወነብሰይ ኣትዒበ ወግመለይ ኣትዒበ፣ ዝኾነ ቦታ ኣብ ዓረፋ ኣብ ኩሉ ቦታ ዳርጋ ጠጠው ኢለ ወደኺመ ኣቢለ ሓጅ ኣለኒ ድዩ የብለይን? ፈኢሎሞ ሰይድና መሓመድ ሰለላሁ ዐለይሂ ወሰለም ምሳና እንተ ደኣ ሎማዓንቲ ፈጅሪኻ እንድሕር ሰጊድካ ከምኡ እውን ኣብ ዓረፋ في أي ቦታ وأي ساعة من ليل أو نهار ደው እንድሕር ኢልካ ሓጅኻ ብቑዕ እዩ ወስራሕካ ቅቡል እዩ ኢሎሞ። من شهد معنا هذه الصلاة، يعني صلاة الفجر، بجمع ووقف معنا حتى نفيض منه، وقد أفاض قبل ذلك من عرفات ليلا أو نهارا فقد تم حجه وقضى تفثه ኢሎሞ። ብድሕሪ እዚ ሰይድና ሙሓመድ ሰለላሁ ዐለይሂ ወሰለም ክቡራት ሰማዕትና እወ ናብ ሚና ተጓዒዞም። ኣብ ሚና ብዙሕ ስራሕ ሰሪሖም። ኣብዚ ደው ክንብል ኢና ኢንሻኣላህ። እንታይ ከም ዝገበሩ ሰይድና መሓመድ ኣብ ሚና ከመይ ገይሮም ደርብዮም፣ እንታይ ከም ደርብዮም፣ ወቲ እምኒ ኸ ክንዲ ምንታይ እዩ ነይሩ፣ እንታይ ኢሎም ከ ተላብዮምና ንመጽእ ዘሎ ኢንሻኣላህ ተዓላ ሰሙን ክነብርሃልኩም። ወሰላሙ ዓለይኩም ወራህመቱላህ ወበረካቱ።